ኣብ ከተማ ዓዲ ቀይሕ ንሓደ ወርሒ ክካየድ ዝቐንየ ፀወታታት ኩዕሶ እግሪ ተዛዚሞም እዚ ውድድራት ናይ ትሕቲ 16 ዓመት ኮይኑ ኣብ ክልተ ክሊ ዕድመ ማለት 10 13 ከምኡ 14 16 ዘሳተፈ ከም ዝነበረ ካብቲ ቦታ ዝበፅሓና ሓበሬታ ኣፍሊጡ ዕላማ ናይዚ ውድድር ናሹ ተፃወቲ ንምፍራይን ምምዕባልን ምዃኑ ዝጠቐሱ ወደብቲ ናይቲ ውድድራት ዓመት ከም ዝካየድ እውን ገሊፆም ኣብዚ ውድድራት ዝተዓወታ ጋንታታት ካዘን ስዕበን ኣብ ናይ ክሊ ዕድመ 10 13 ቀዳሚት ጋንታ ሰቲት ካልእቲ ቪያ ጅዳ ሳልሴት ብላክ ስታር ኮና ኣብ ናይ ዕድመ 14 16 ቀዳሚት ጋንታ ኣልዋስል ካልእቲ ኢስማዒል ሳልሴቲ ብላክ ስታር ብዘይካ እውን ብሉፃት ተፃወቲ እውን ሽልማት ተዓዲሉ ኣብ ናይ ዕድመ 10 13 ቀዳማይ አቤል መልአከ ካልኣይ ሚናብ ተሸመ ክልቲኦም ካብ ሰቲት ዓብዱ ሓሰን ድማ ካብ ቪያ ጅዳ ብምዃን ክርኩሕ እንከለው ኣብ ናይ ዕድመ 14 16 ካ ያፌት አማኑኤል ካብ ኢስማዒል ማሕሙድ ዓብዱ ካብ አልዋሰል ሳምሶን ሙሉ ብርሃን ካብ ኢስማዒል ብምዃን ንሽልማት በቂዖም ዑታት ጋንታታት ውልቀ ተፃወትን ዝተዳለወሎም ሽልማት ካብ ኮሚሽነር ስፖርት ከተማ ዓዲ ቀይሕ ኣቶ ተስፋይ አማኑኤል ተቐቢሎም ሓደ መስከረም ዝፈለመ ስፖርታዊ ውድድራት ከተማ ቁርደት ብውዕውዕ መንፈስ ይቕፅል ኣሎ ኣብ ውድድር ብሽክለታ 4ይ ዲቪዥን ዑታት ተቐዳድምቲ ዞም ስዕብ እዮም እዞም ተቐዳድምቲ 18 ኪሎ ሜትር ሸፊኖም ኤቨን ሃይለ ኡስማ ስዒድ ኤቨን ዳንኤልን ቀዳሞት ሰለስተ ዑታት ኮይኖም ስዒቦም ናብ መወዳደሪ ቦታ ዝቐረቡ ተቐዳድምቲ 3ይ ዲቪዥን ኮይኖም እዞም ተቐዳድምቲ ዝተመደብሎም ርሕቀት 42 ኪሎ ሜትር እዩ ነይሩ ሳሚ ኢብራሂም ፉአድ መንሱርን ዓብዱሰላም ኢድሪስን ካብ ዑታት ዝኾኑ ተቐዳድምቲ ናይዛ ምድብ እዮም ደቂ ኣንስትዮ እውን 8 ኪሎ ሜትር ዝርቀት ውድድር ንምክያድ ተመዲብለን ነይሩ ንያት ተኽለ ልዋም ተስፋ ሚካኤልን ዊንታ አብርሃምን ካ ዑታ ዝኾና ተቐዳድምቲ እየን ስዒቡ ዝተሰርዐ ውድድር ካ ናይ ካልኣይ ዲቪዥን ኮይኑ ተቐዳድምቲ 60 ኪሎ ሜትር ማለት 50 ዙርያ ንምሽፋን እዮም ኣብ መወዳደሪ መስመር ተረኺቦም ኣብዚ ውድድር ካ ቀዳማይ እቲ ኣብዚ ውድድር ብሉፅ ምንቅስቓስ ዘርኢ ዘሎ ኣስመሮም ፅገ ክዕወት እንከሎ ዓብዱ ፈረጅን ሳሙኤል ፀሃየንካ ካልኣይን ሳልሳይን ደረጃታት ብምሓዝ ንውድድሮም ዝፈፀሙ እዮም ኣብ ፀወታታት ኩዕሶ መርበብ ምስ ንሰግር ዓወትን ኮኸብ 3-1 ክስዕራ እንከላ ቢሻን ኢራብ 3 ባዶ ኣፋንያታ ኮሚሽነር ስፖርት ናይታ ከተማ መምህር ዓብደልቃድር ዑመር ብዛዕባ እዚ ውድድር ኣብ ዛሃቦ ሓበሬታ ስፖርታዊ ውድድራት ከተማ ቁርደት ብዝተፈላለየ ምክንያት ክካየድ ከም ዘይፀንሐ ድሕሪ ምሕባር ኣብዚ እዋን ፀገማቱ ተፈቲሑ ብውዕውዕ መንፈስ ይካየድ ከም ዘሎ ኣፍሊጡ ዝተፈላለዩ ኣካላት ናይታ ከተማ ኸ ንስፖርት ንምትባዕ ዝተዋሃደ ፃዕሪ ከካይዱ ፀዊዑ ውሽጣዊ ውድድራት ሚኒስትሪ ምክልኻል ናይ ካልኣይ ዙርያ ውድድራቱ የሰላስል ኣሎ ኣብ ናይ ኩዕሶ መርበብ ደቂ ኣንስትዮ ሂምቦል ምስ ኣባሓኒ ተፃዊታ ብናይ ውዲቕካ ምሕላፍ ፀወታ ካ ኣባሓኒ 2 ባዶ ብምዕዋት ናብ ዝቕፅል መድረኽ ኣንጻር ሳቡር ናይ ፍጻመ ፀወታ ከተካይድ እያ ኣብ ናይ ደቂ ተባዕትዮ ምስ ንምልከት ሓሊበትን ዓራግን እየን ተፃዊተን እዘን ጋንታታት ተቐዲመን ዘካየዶ ፀወታ ዓራግ 3-1 ተዓዊታ መንባራ ይዝከር እዩ ኣብዛ ናይ ትማሊ ፀወታ እውን ሓሊበት ኣብ ልዕሊ ዓራግ 3 ባዶ ብምዕዋት ዕብላሊኣ ድሕሪ ምርጋፅ ምስታን ሂምቦል 3 ባዶ ሰዓሪ ትዒታሮ ንፍጻመ ክትራኸብ እያ ኣብ ውድድር ኩዕሶ እግሪ ምስ ንምልከቱን ናይ ውዲቕካ ምሕላፍ ፀወታ ናይ ደቂ ኣንስትዮ ሂምቦል ምስ ዒታርያ ገጢማ ሂምቦል ካ 2 ባዶ ተዓዊታ ስዒበን ናብ ሜዳ ዝወረዳ ሓሊበትን ኣባሓንን እየን ምዱብ ፀወታ 1-1 ተዛዚሙ ዕውትን ንምፍላይ ኣብ ሰዋቢ ፍጹም ቅልዕ ኣባሓኒ ናብ ፍጻመ ሰጊራ ኣላ በዚ መሰረት ሂምቦል ኣንጻር ኣባሓኒ ክፃወታ እየን ብዘይካዚ ኣብ ናይ ደቂ ተባዕትዮ ሳቡር ምስ ኣባሓኒ 1-1 ክትፈላለን ከላ ኣባሓኒ ምስ ዒታሮ ብተመሳሳሊ ውፅኢት 1-1 ተፈላለያ ዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም